ኮነ ድማ እቶም ካህናት መቕደስ ምስ ወፁ ብዘለዉ እቶም ኣብኡ ዝነበሩ ካህናትሲ ነየናይ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ። ብዘለዉ እቶም ኣብኡ ዝነበሩ ካህናትሲ ነነየናይ ክፍሊ ምዃኖም ከይጥምቱ ባዕሎም ተቐዲሶም ነበሩ። እሞ እቶም ሌዋውያን ከኣ ካባታቶም መዘምራን ዝነበሩ ኩሎም ኣሳፍ፣ ሄማን፣ ዮዱታን ደቆምን ኣሕዋቶምን ከኣ ክዳን ጽሩይ ልሕጽን ጣጢዕ ለቢሶም፣ ጸናጽልን መሰንቆን በገናን ሒዞም ነቲ መሰውኢ ብወገን ምብራቑ ደው በሉ። ምሳታቶም ድማ መለኸት ዝነፍሑ 120 ካህናት ኮነ። ኸኣ እቶም ነፋሕቲ መለኸትን መዘምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከኣ ከም ናይ ሓደ ምስ ኣስምዑ፣ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚቅን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እዩ እሞ ምሕረቱ ንዘለኣለም ይነብር እናበሉ ድምጾም ምስ ኣልዓሉ፣ ሽዑ ነታ ቤት፣ እወ ነቲ ቤት እግዚኣብሔር ደበና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። እግዚኣብሔር ኣምላኽና፣ ኣዚና ነመስግነካ ኣሎና። ንስኻ ናይ ቀረባ ኣምላኽ ስለ ዝኾንካ፣ ኣማኑኤል ኣምላኽ ምሳና እዩ ስለ ዝተባህለ፣ ሎሚ ድማ ናትካ መጓሰን ኣባጊዕን ኮይንና ኣብዚ ዙርያኻ ክንእከብ፣ ንቓልካ ክንሰምዕ ተዳሊና ኣሎና። ኦ እግዚኣብሔር፣ እቲ ሰማይን ምድርን ዝፈጠረ ሓለፋ ኩሉ ዝኾነ ቃልካ ኣብ ማእኸልና ኣኽብሮ። ክንሰምዖን ክንነብረሉን ደግፈና። ንኣይ ከኣ ከናፍረይ ክፈት። ብወድኻ ብየሱስ ስም ኣሜን። ጎይታ ይባርኽኩም። ከመይ ቀኒኹም? ደሓን ዶ ቀኒኹም? ይገርም እዩ፣ እግዚኣብሔር ሓይሊ ክህበካ ከሎ። ትማሊ ኣብዚ ክሳዕ ሰዓት 1 2 ነርና፣ ሕጂ ድማ ኣብዚ ኣለና። ክብሪ ንኣምላኽ ይኹን። ዝገርመኒ ነገር ነይሩ። ኣብዚ ዝሓለፈ ቅንያትሲ፣ ኣብዚ በዚ በዓል ላቲን ኣሜሪካ ከባቢ፣ በዓል ጓቲማላ፣ እዚ ከምሳ ዝኣመሰለ ኤርያ፣ ብርቱዕ ሄሪኬን ዝበሃል ንፋስ ዝነፍሰሉ እዋናት እዩ እዚ እዋን እዚ። ስለዚ ብዙሕ ሰብ እዩ ኣብ ጭንቀት ዝኣቱ። ናይ ብዙሕ ህይወት ሰብ እዩ በዚ ማዕበላት እዚ ዝገላበጥ፣ ናብርኦም ዝብተን፣ ዝሓዝዎ ጥሪቶም ኩሉ ዝጠፍእ፣ ካብ ዓዲ ናብ ዓዲ ይመጽእ ኣሎ እንዳተባህለ ሓይሉ እንዳወሰኸ እዩ ዝኸይድ እቲ ማዕበል። ክሳዕ 250 ማይልስ ንሰዓት ዝጓዓዝ ንፋሳት እዩ ማለት እዩ። ምስኡ ድማ ማይ ሒዙ እዩ ዝመጽእ። ስለዚ ዘጥፍእ ሓይሊ እዩ ማለት እዩ፣ ዘፍርስ ሓይሊ እዩ። ክሳዕ በዓል ኣሜሪካ ይኣቱ። ሕጂ፣ ካብቲ ዝገርመኒ ሓደ ኣብ ፖርቶሪካ እያ ትበሃል፣ I think እታ ሽም ክትፅዋዕ ኣይክእልን እየ። ፖርቶሪካ፣ ሶሪ። ኣብኡ ሓደ ጋዜጠኛ ንሓደ ሰብ ረኺቡ፣ ኩሉ ነገር ምስ ዓነወ ዝኸደ ጋዜጠኛ እዩ ማለት እዩ። ንሓደ ሰብ ረኺብዎ ሲ፣ እንታይ ይስምዓካ ኢሉ ሓቲትዎ። ኢልዎ፣ ብጀካ እዛ ተኸዲነያ ዘለኹ ክዳን ካልእ ዝተረፈኒ ነገር የለን ኢሉ። ጥሪተይ ኩሉ ከይዱ ጠፊኡ ኢልዎ በቲ ንፋስ። ቤቱ ኩሉ ዓንዩ፣ ኩሉ እንትኑ ተወዲኡ፣ ግን I'm lucky ይብሎ። I am lucky። ምክንያቱም እታ ብህይወት ምንባሩ ንኡ ዓባይ ነገር ኮይና፣ ልዕሊ ኩሉ ነገር ማለት እዩ። ሎሚ ኣሕዋተይ፣ ብዙሓት በቲ ዝኸውን ነገር፣ በቲ ንሰምዖ ክነመስግን ይግብኣና እዩ ንእግዚኣብሔር። ኣብ ከባቢና ስለ ዘይመጸ፣ ኣብ ርሑቕ ስለ ዝኾነ ጥራይ ኣይኮነን። ኣብ በዓል ካሊፎርኒያ ሓያል ብርቱዕ ሓዊ ኣሎ። ልዕሊ 30ን ገለን ሰብ ሞይቶም፣ ልዕሊ 300 ድማ ጠፊኦም። ኣበይ ከም ዘለዉ ኣይተረኽቡን። ግን ንሓደ ዝዛርቦ ነይሮም፣ እቲ ሓዊ ክሳዕ ስቲል ሕጂ እውን ኣሎ። ገዛይ ዓንዩ ኢሉ፣ ቤት ትምህርተይ ዓንዩ፣ እቲ ዝተምሃርኩሉ ኢሉ፣ ስራሐይ ዓንዩ። ኩሉ እቲ ምትሕሓዝ ዝነበረኒ ነገራት ምስቲ ኣብ ከባቢያይ ዝነበረ ኩሉ ጠፊኡ ኢሉ። ሕጂ ሓንሳእ ሓንሳእ ክትሓስብ ከለኻ ንእግዚኣብሔር ክተመስግነሉ ዝግባእካ ነጥብስ ብዙሕ ኣሎ። ብዙሕ ኣሎ። 5,000 ሒዝካ ኣብ ባንክኻ 6,000 ዘይትመልእ እንታይ እዩ ነገረይ ተታሒዙ ኢልካ ትጭነቕ። ብዛዕባ እቲ 5,000 ኣይተመስግኖን ንኣምላኽ። ነገረይ ተታሒዙ ኣሎ ኢልካ ኣብቲ ዘይተመለሰ ነገር ድዩ ወይ ከዓ ኣብቲ ዝደንጎየ መልሲ ናይ ጸሎት ድዩ ኣብኡ ተጣሒስካ ጠጠው ትብል? ክተመስግነሉ ዝግባእካ ግን ሽሕን ሚእትን ነገር ኣለካ። ብህይወት ምንባርካ ዓብዪ ሓደ ነጥቢ ናይ ሎሚ ናይ ምስጋና ፖይንት እዩ። ኣብዚ ኮፍ ምባልና ትሪእዎ ኣለኹም፣ ሰድያ ከመይ ተቐይሩ ጸቢቑ ኣሎ። ኣብዚ ማዕረገ ሰድያ ኮፍ ኢልና ኣለና። ንእግዚኣብሔር ኣይነመስግኖን? ሓንቲ ነገር ተታሒዛ ኣላ፣ ኣብ ኣለኹ ኩሉ ሳዕ ኢልና ደው እንድሕር ኢልና፣ ብእውነት ብእውነት ኣሕዋተይ በደል እዩ። እግዚኣብሔር ክምስገን ዝግብኦ ኣምላኽ እዩ። ክውደስ ዝምስገኑ ኣምላኽ እዩ። ኣብ ትምህርተይ ክኣቱ እየ፣ ቁሩብ ተኽኢለ ቅልጥፍ ኢለ ንክውድኽ ዝከኣለኒ ክገብር እየ። ብዛዕባ እቲ ኣብቲ ናይ ሕብረት መንፈስ ብማእሰር ሰላም ጌርካ ምሕላው ዝብል ካብኡ እየ ክቕጽል። ኣብቲ ዝሓለፈ እዋን ክልተ ዝተፈላለየ ነገር ክጠቅም ከም ዘይክእል እዩ። ንሓድሕዳ እንተ ደኣ ቤት ተፈላልያ ጠጠው ክትብል ኣይትኽእልን እያ ኢሉ መጽሓፍ ቅዱስ። መንግስቲ እውን ንሓዱ እንድሕር ተፈላልዩ ክጸንዕ ኣይክእልን እዩ ኢሉ። ስለዚ ኣብቲ ምፍልላይ ዝመጽእ ነገር የለን፣ ምንም ነገር የለን። ስለዚ ኣብቲ ሕብረት እዩ እግዚኣብሔር ዝያዳ ዝጥምት ኢልና ርኢና ነርና። ትፈልጥዎ ኢኹም ኣብ ከባቢና እንታይ ይግበር ኣሎ። ኤውሮፓ ዝዓድና ካብኦም ክትወፅእ ደልያ ክንደይ ምምንጫት ኣሎ። ኣንሰርቴንቲ ዝበሃል ነገር ኣሎ። ኣብ ሃዋሁ እንታይ እዩ ክግበር፣ ናበይ ኢና ክንከይድ፣ ከቢድ ጸገም ኣሎ። ምስተን 27 እቲ ምፍላይ ኣዝዩ ዘጨንቕ ነገር ኮይኑ ማለት እዩ። ቀደም ኣብ ሕብረት ስለ ዝነበሩ ሓቢሮም ሰባት ናብ ደስ ዝበሎም ይኸዱ፣ ኣብ ደስ ዝበሎም ይሰርሑ፣ ኣብ ደስ ዝበሎም ይነብሩ። ነፃ ምንቅስቓስ ነይሩ። ንግዲ ድማ ከምኡ ብነፃ ብዘይ ታክስ ብዘይ ቀረፅ ኣብ ዝኸድካዮ ቦታ ኸድካ ትረብሕ። ሕጂ ግን ክኸውን ኢሎም ዘይተጸበይዎ ነገር ምስ ኮነ ግን ሕጂ ዓብዪ ሕቶ ኮይኑ ኣብ ገዛ ርእሰን ተን ፓርትታት ምምቕቓል መጺኡ፣ ኣብቲ ሃገር ምምቕቓል መጺኡ፣ ሚኒስተራት ይጫነቑ፣ እቲ ሓደ በቲ ሓደ ይዛረብ፣ እቲ ሓደ በቲ ሓደ ይዛረብ፣ ሰብ ኣብ ሃዋሁ ጠልጠል ኢሉ። ኣሕዋተይ፣ ሕብረት እቲ ቀንዲ ዘድሊ። ኣብ ሕብረት ዘየለ ነገር ኩሉ ትርጉም የብሉን። ስለዚ እምበኣር ቃል ኣምላኽ ዝብለና ዘሎ ነቲ ሕብረት እንታይ ግበርዎ እዩ? ሓልውዎ እዩ። ሓልውዎ። ምሕላው ዝበሃል ኣብ መጽሓፍ ቅዱስና ኣብ ብዙሕ ቦታ ተጠቒሱ ንረኽቦ እዩ። ምሕላው። ክንሕሉ ናትና ዕዮ እዩ ማለት እዩ። ምሕላው። ትማሊ ሓውና ፓስተር ቃል ኪዳን ክእስር ከሎ ቃል ኪዳን ክሕሎ ይግብኦ እዩ። ካብቲ ክሕሎ ዝግብኦ ነገር ሓደ ቃል ኪዳን እዩ። ስለዚ እቲ ናትና ተሳትፎ ኣብ ምሕላው ዓቢ ግደ ኣለዎ ማለት እዩ። ነቶም ቀዳሞት ኣይትዘሙ ከም ዝተባህለሎም ሰሚዕኩም ኣለኹም። ኣነ ግና ንሰበይቲ ክብህጋ ዝጥምታ ካብ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ ኢሉ። ኣብቲ ናይ ብሉይ ኪዳን ዝሙት ማለት ብኣካል ዝግበር ርክብ ጥራይ እዩ ነይሩ። ኣብ ሓድሽ ኪዳን ግን ሰብ ኣእምሮኡ ክሕሉ ከም ዘለዎ ተነጊርዎ። ምጥማት ርእሱ እንተ ደኣ ዘይሓልዩ ሕልንኡ ኣእምሮኡ ዘምዩ ኢሉ፣ ከምቲ ብኣካል ዝተገብረ ርኽሰት ከምኡ እዩ ኢልዎ። ስለዚ ኣብ እተተሓሳስባ ሰብ ርእሱ ክሕሉ፣ ርእሱ ከንጽሕ፣ ሕልንኡ ክሕሉ ሓላፍነት ኣለዎ ማለት እዩ። ነቶም ደቀ መዛሙርቲ ድማ ኢሎም፣ "ኪዱ ንኩሎም ደቀ መዛሙርተይ ዝኣዘዝኩኹም ኩሉ እንዳመሃርኩም፣ ብስም ኣቦን ወዲ መንፈስ ቅዱስ እንዳጥመቅኩም ደቀ መዛሙርተይ ግበርዎም" ኢሉ። እቲ ዝኣዘዝኩኹም ኩሉ ክሕሉ ከዓ እንዳመሃርኩም ኢሉ። ዝኣዘዝኩኹም ኩሉ ክሕሉ እንዳመሃርኩም። ስለዚ ምሕላው ዝበሃል ዓቢ ግደ ኣለዎ ኣብ ህይወትና። ክንሕልዎ ዝግባአና ነገራት ኣሎ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ። ብፍላይ ኣብዚ ኣገዳሲ ኣሎ። በቲ ምጽኣት የሱስ ክርስቶስ ብዘሎ መንፈስኩም፣ ስጋኹም፣ ነፍስኹም ብዘይ መንቅብ ክርከብ እንታይ ገበር? ይተሓሎ። ብዙሕ ግዜ ንሰምዖ ነገር ኣሎ። ሰብ ሰለስተ ነገር ኣለዎ፣ ነፍሲ፣ ስጋ፣ መንፈስ እዩ። እቲ ብስግኡ ዝገብሮ ነገር ነቲ ነፍሲ ዝምልከት ኣይኮነን። ስጋ ወዳቂ እዩ፣ ተራፊ እዩ፣ ዝቃጸል፣ ዝነድድ፣ ዝተርፍ እዩ። ስለዚ ኣምላኽ ብዛዕባ እቲ ስጋ ዝዓጅቦ ነገር የለን ይበሃል። ከምኡ ኣይኮነን። መጽሓፍ ቅዱስ ከምኡ ኢሉ ኣይመሃረናን። ነፍስኹም፣ ስጋኹም መንፈስኩም ብዘይ መንቅብ፣ ብዘይ መንቅብ፣ እቲ ስጋ ብዘይ መንቅብ፣ እቲ ነፍሲ ብዘይ መንቅብ፣ እቲ ነፍሲ ብዘይ መንቅብ፣ ኩሉ ብዘይ መንቅብ። ካብ ዝወፀ ትምህርቲ ኣይንፈልጥን። ክሕሎ ኣለዎ። ይተሓሎ ተብሉ ይተሓሎ እዩ። ብስጋኹም ንኣምላኽ ኣኽብርዎ ተባሂሉ ኣሎ። ኣብቲ መዋት ስጋኹም ሓጢኣት ኣይንገስኩም ኣይምለኽኩም ተባሂሉ ኣሎ። ስለዚ እዚ ካብ ቃል ኣምላኽ ዝኾነ ወፃኢ ተጠንቂቕና ክንነብረሉ ክንሕሉ ግደና እዩ ማለት እዩ። እቲ ናይ ምሕላው ስርዓት ግደና እዩ። That's why ኣብ ቃል ኣምላኽ ዕሙቕ ኢልና ክንከይድ ዝግባአና። ስለዚ ነፍስኹም፣ ስጋኹም፣ መንፈስኩም ብዘይ መንቅብ ክርከብ ይተሓሎ። ኣነስ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ በፂሓ እያ እሞ ሰናይ ገድሊ ተጋዲለ፣ እቲ ጉያ ወዲየ፣ ነታ እምነት ከዓ ሓልየ ኢሉ። ጳውሎስ ድማ መወዳእታ ዝበሎ ነገር እንታይ ኢሉ? ኩሉ ነገር ተወዲኡ ኢሉ። ነታ እምነት ድማ እንታይ ገይረያ ኢሉ? ሓልየያ ኢሉ። እምነት እውን ይሕሎ እዩ። ስለዚ ጉያ ይወዲየ፣ ነታ እምነት ከዓ ሓልየ። ኣብ መወዳእታ ዝጠቐሳ ነገር ተላ ናይ እምነት ምሕላው እዩ ማለት እዩ። ብዙሓት ናይ እምነት መርከቦም እንታይ ኮይነ እንታይ ኢሉ? ተሰይራቶም ኢሉ። ዝሸሞም ዝጠቕሶም ሰባት ኣለዉ። ናይ ሓያሎ እምነት ተገላቢጡ እዩ። ኣነ ግን ነታ እምነት እየ ሓልየ ኢሉ። ብዛዕባ ክፅውፅዎ ዝግባእ ነገር ነይሩ። ክንድዚ ማሕበራት ኣቑመ፣ ክንድዚ ኣገልገልቲ ኣፍርየ፣ ክንድዚ ከምዚ ኣብ ናይ ገዛእ ህይወቱ ፐርሰናል ህይወቱ መፂኡ እታ ናይ መወዳእታ ዝሃባ ፀብፃብ ግን ነታ እምነት ክሳዕ መወዳእታ እንታይ ምግባሩ እዩ? ምሕላው እዩ። እቲ ዓብ ኣገዳሲ ነገር ንሱ እዩ። ነታ እምነት ሓልየ ኢሉ። ዳሕራይ መወዳእታ ግን ዳዊት እንታይ ኢሉ? ጎይታየ ምሕላው ቃልካ እንታይ ኢሉ? ግደይ እዩ በልኩ ኢሉ። በቃ ኢን ጀነራል ኣብዚ ቃል ኣምላኽ ተፃሒፉ ዘሎ ናይ ምሕላው ግደ ናይ መን ኢሉ? ግደይ እዩ። ምሕላው ቃልካስ ግደይ እዩ በልኩ ኢሉ። እዝን እትን ብዘይብሉ ማለት እዩ። ቃል እግዚኣብሔር ግበርዎ ዝበለና ክንገብር፣ ሓልዎ ዝበለና ክንሕሉ ግዴና እዩ። ሓንሳ ሓንሳ ዝገርመኒ እዩ እዛ ሴፍቲ ቤልት ግበርዋ ንበሃል፣ ዘይገበረ ተሎ ድማ 50 ቅርሺ ቅፃዕ። ወል ኣብ መወዳእታ ናይ መን ግደ እዩ እቲ ሓላፍነት? እቲ 50 ቅርሺ ከይንቕፃዕ ኢልና ኢና ኩሉ ሰዓት ንገብር ኣይኮነን ድዩ? ግን እቲ ሓለፋ ክንሪኦ ዝግባአና ግን እንታይ? እቲ 50 ቅርሺ ድዩ ዋላስ ህይወትና እዩ? እታ ነገር ተገብረት ስመታ ንስኻ ኣብ ሓደጋ ግዜ ኣብ ዝከፍአ ኩነታት ከይትርከብ ካብቲ ክመፅእ ዝኽእል ነገር ከጉድሎ ዝኽእል ክህሉ ስለ ዝኽእል ተኣሚኑሉ እዮም ግበርዎ ዝበሉና እምበር 50 ቅርሺ ክኸስቡ 50 ፓውንድ ክረኽቡ ኢሎም ኣይኮነን። ግን ብኣእምሮና ኩሉ ሳዕ ክንገብራ ከለና ፖሊስ ከይርአና፣ ትራፊክ ከይርአና እንዳበልና ኢና ንገብራ። ግን ዝያዳ ሓላፍነት ካብ ወፃኢ ንምሕላው ናይ ህይወትና ናይ መን እዩ ክኸውን ዘለዎ? ናትና እዩ ክኸውን ዘለዎ። ግበርዎ ስለ ዝተባሃልና ዘይኮነስ ብሕልናና ዋ እዛ ነገር እዚኣ ጥቕማ ብዙሕ እዩ፣ ኣብ እዋን ሓደጋ ድማ ከምዚ ዓይነት ረብሓ ኣለዋ ኢልካ ግን ክትገብራ ከለኻ ኣሚንካ ብውሽጥኻ ሓደ ነገር እዩ ማለት እዩ። ስለዚ ኣብቲ ቀንዲ ነጥብና ክንምለስ፣ ነቲ ሕብረት ግን ብማእሰር ሰላም ጌርኩም ሓልውዎ ኢሉ። ክትሕልውዎ ድማ እንታይ ግበሩ? ተጋደሉ። ምግዳል የድሊ እዩ ማለት እዩ። ስለዚ እግዚኣብሔር ክንሓብር ከለና ይሰርሕ። ኣብዚ ዘንበብናዮ ጥቕሲ ተሪእናዮ እቶም ካህናትን እቶም ሌዋውያን ሲ ነናየናይ ክፍሊ ምዃኖም ከይጥምቱ ተቐዲሶም ነበሩ ኢሉ። ኣብቲ ታቦት እቲ ቤተ መቕደስ ምስ ሰርሐ ሰሎሞን ማለት እዩ፣ ንእግዚኣብሔር ከምልኽዎ ከለዉ እቶም ካህናት ሲ ኢሉ ተቐዲሶም ነበሩ። እቲ ምቕዳሶም እንታይ እዩ ነይሩ መስለኩም? ካበይናይ ምዃኖም ንኸይርእዩ፣ ካበይናይ ምምፅኦም ንኸይርእዩ፣ ኩሎም እቲ ናታቶም ክብረት ገዲፎም ማለት እዩ፣ እቲ ናታቶም ነገር ኣናኢሶም ንእግዚኣብሔር ሽዑ ኢሉ በቲ መሳርሒ ሙዚቅ ብኩሉ ከም ሓደ ኣፍ ኮይኖም ከመስግኑ ምስ ጀመሩ ኢሉ። ንእግዚኣብሔር ብሓንሳእ ከመስግኑን ክውድሱን ድምፆም ከም ናይ ሓደ ምስ ኣልዓሉ ኢሉ፣ ምስ ኣስምዑ ኢሉ። ድምፆም ከም ናይ ምንታይ? ከም ናይ ሓደ። እቲ ሓደ ኖ ናተይ ድምፂ ትውፃእ፣ ኦ ኖ ኖ እቲ ገለ ዘማርያ ክበሃል ዘይኮነ፣ ኩሎም ነናቶም ከይርእዩ ኣብ ሓድነት መፂኦም ድምፆም ድማ ከም ሓደ ሰብ ኮይኖም ዓው ኢሎም ምስ ኣስምዑ ክብሪ እግዚኣብሔር ተገሊጹ። ነቲ ቦታ ክብሪ ኣምላኽ መሊእዎ። እቶም ካህናት ከገልግሉ ኣድላይ ኣይኮነን ሽዑ። እግዚኣብሔር ባህ ኢልዎ። ኣሕዋተይ፣ ኣብ ሕብረት ክንኮን ከለና እዩ ከምኡ ዓይነት ምግላፅ ዝመፅእ። ብዙሕ ግዜ መፅሓፍ ቅዱስ ንሪኦ ሰባት ሓቢሮም ክሰርሑ ከለዉ እግዚኣብሔር ይሕጎስ። ነቲ ቤተ መቕደስ ክሰርሑ ከለዉ ኩሎም ብሓደ ልቢ ኮይኖም እግዚኣብሔር ከቢሩ ርኢናዮ። መወዳእታ ምስጋንኡ ተቐቢሉ ነቲ ክብሪ ድማ ነቲ ቤት ድማ መሊእዎ። ኣብ በዓል ነህምያ ርኢናዮ፣ ኩሎም ብሓደ ልቢ ኮይኖም ንሓንቲ ዓዲ ንየሩሳሌም ዝኣክል ሃኒፆም። ስለዚ ኣብቲ ምሕባር እግዚኣብሔር ይሓብር እዩ። ክልተ ወይ ሰለስተ እንተ ደኣ ብእምነት ተሰማሚዖም ብስመይ ተኣኪቦም እሞ እንተ ደኣ በቲ ዝልምንዎ ነገር ተሰማሚዖም ኣነ ኣብ ማእኸሎም ኣለኹ ኢሉ። ስለዚ ኣብቲ ምሕባር እግዚኣብሔር ኩሉ ግዜ ኣሎ። ስጋ ድኹም ኢሉ፣ መንፈስ ግና እንታይ እዩ? ተዳልዩ ኣሎ ኢልዎም። ተዳልዩ ኣሎ። ነቶም ደቀ መዛሙርቲ ክጽልዩ ከንቅሖም ክኸይድ ከሎ ስጋ ድኹም ኢሎም፣ መንፈስ ግን ተዳልዩ ኣሎ፣ ንቑሑን ጸልዩን ኢሎም። መንፈስ ኣምላኽ ኩሉ ግዜ ድልው እዩ። እግዚኣብሔር ኩሉ ግዜ ክባርኸና ድልው እዩ። እግዚኣብሔር ኩሉ ግዜ ኣብ ማእኸልና ክኸውን ድልው እዩ። ግን ስጋ ድኹም ኢሉ። ስለዚ እቲ እግዚኣብሔር ዘዳለዎ በረኸት ንኸይንኣትዎ ዝዓፅወና ነገር እንተ ደኣ ሃልዩ ምክፍፋል፣ ምፍልላይ፣ ዘይምርድዳእ፣ ኣብ ሓደ ሓሳብ ዘይምምፃእ፣ ብሓደ ኣፍ ዘይምዝራብ እዩ። ኣብ ከምዚ ዓይነት ህይወት እግዚኣብሔር ክብሩ ክገልጽ ኣይክእልን እዩ። እቶም ካህናት ምስ ተቐደሱ ኢሉ ብሓደ ኣፍ ኮይኖም ምስ ኣመስገኑ እግዚኣብሔር ክዓይ ጀሚሩ። ስለዚ ምቕዳስ የድልየና እዩ ማለት እዩ። ኩላትና ክንቅደስ ይግባአና እዩ። ንሱ ኸዓ ሓድነትና እዩ። ኣብ ሓደ ክንመጽእ እዩ። ከምቲ ኣብ ኤፌሶን 4 ዝበሎ ሲ፣ ኤፌሶን 4 እዩ ዘሎ እቲ ኩሉ ንምሃሮ ዘለና። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ብትሕትና ዘበለ ብለውሃት ብህድኣት ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ስለዚ ከምቲ ብሓንቲ ተስፋ ጽዋዕኹም ተጸዋዕኩም፣ ሓደ ስጋን ሓደ መንፈስን እዩ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉ ንሱ ኢየሱስ ኢልዎ። ስለዚ እንታይ ኢሉ? ኣብ ኩሉ ተዛረቦ ሓደ ስጋ፣ ሓደ መንፈስ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት ኢሉ። ከምኡ ኸዓ ሓደ ኣምላኽን ኣቦ ኩሉ ንሱ ኸዓ ኣምላኽ ኢሉ። ኣብ ኩሉ እንታይ እዩ ዘሎ ኢሉ? ሓደ እዩ፣ ዝፈላለ ነገር የለን እዩ። ኩሉ እቲ ናይ ክርስትና ርድኢት እንታይ እዩ? ኣብ ሓድነት ደው ዝበለ እዩ። ናብ ሓደ እዩ ዝመጽእ፣ ኩሉ ተኣሳሲሩ ኣብ ሓደ እዩ። ሓደ ኣምላኽ፣ ሓደ እምነት፣ ሓንቲ ጥምቀት፣ ሓደ ስጋ፣ ሓደ መንፈስ፣ ሓደ ኣቦ። ስለዚ ዝተፈላለየ ኣቦ ኣይኮንካን ተምልኽ፣ ዝተፈላለየ ስጋ ኣይኮነን፣ ኩሉ ሓደ እዩ፣ ሓደ ጎይታ እዩ ኢሉ። ስለዚ ዘፈላሊ ነገር የለን ማለት እዩ። ርኢና ኢና እቶም ቆሮንቶስ ከመይ ኢሎም ፋሕ ኢሎም ከም ዝነበሩ። እቲ ሓደ ኣነ ናይ ኣጵሎስ ይብል፣ እቲ ሓደ ናይ ጴጥሮስ ይብል፣ ናይ ኬፋ፣ እቲ ሓደ ኸዓ ኣነ ናይ የሱስ ይብል። ከምኡ ኢሎም ምቕልቅልቅልቅል ኢሎም። ጎይታ ኢሎም፣ ጳውሎስ ኢሎም፣ ብሓደ ልቢ ፍጹም ክትጋጠሙ እምበር ምፍልላይ ከይህልወኩም ኢሎም። ምክንያቱም ዘፈላሊ ነገር የለን። ኣጵሎስ ዝኣምኖ እምነት ሓደ እዩ፣ ጴጥሮስ ዝኣምኖ እምነት ሓደ እዩ፣ ሓደ ጎይታ፣ ሓደ እምነት፣ ሓደ ኣምላኽ እዩ። ፍጹም ክትጋጠሙ እዩ ዝግባኣኩም ኢሉ። ስለዚ ዋላ እኳ ዝተፈላለየ ኣገልግሎት እንተሃለወ፣ ዝተፈላለዩ ኣገልገልቲ እንተሃለዉ፣ ዘይሩ ዘይሩ ግን ኩሉ ኣብ ሓደ እዩ ዝመጽእ። ስለዚ ኢሉ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ወንጌላውያን፣ ንገሊኦም ጓሶት፣ ንገሊኦም ከዓ መምህራን ክኾኑ ሃበ ኢሉ። እዚ ኩሎም ሓደ እዮም። ዝተፈላለየ ዓይነት ኣገልግሎት እኳ እንተሃለዎም፣ ዝተፈላለየ ኩሎም ግን እንታይ እዮም? ነቲ ቤት ምህናፅ፣ ነቲ ኣካል ክርስቶስ ምህናፅ ዝተፈላለየ በብቦትኡ ኮይኖም ዘገልግሉ ክፍሊ ኣካላት እዮም ኢሎም። እቲ መምህር፣ እቲ ነቢይ፣ እቲ ጓሳ፣ ወንጌላውያን፣ ኩሎም እዚኦም ነቲ ግብሪ ኣገልግሎት ክጠቅም ኢሉ ደኣ እምበር ምፍላይ ከምፅእ ዝኣተወ ነገር ኣይኮነን ኢልዎም። ስለዚ ኣብ ሓድነትና ክንርኢ ከለና እግዚኣብሔር ንኩሉ ብመልክዕን ብመደብን እዩ ገይርዎ። ስለዚ ኣብ ምንታይ ደኣ እቲ ምፍላይ ዝመፅእ ዘሎ እንተ ደኣ ኢልና፣ ኣብቲ ኣተሓሳስባን ኣብቲ ርድኢትን ኢሉ። ስለዚ ኩሉ በበቲ ዘለዎ እንተገልገለ ንሓደ ኣምላኽ እዩ ዘገልግል። ዕላምኡ ናብ ሓደ ኣምላኽ ንምብፃሕ እዩ። ወንጌል ንምዝርጋሕ እዩ። ኣብቶም ናይ ቀዳሞት ቤተ ክርስቲያን ርኢና እንተኮይንና፣ ኣብ ኩሎም ዓብ ጸጋ ነበረ ኢሉ። ኩሎም ከዓ ናተይ ዝብልዎ ነገር ኣይነበሮምን። ኣብ ሓደ ሓሳብ ሰሚሮም ዝነበሩ፣ ኣብ ሓደ ልቢ ተጠሚሮም ነይሮም። ስለዚ ሓደ እኳ ናተይ ዝብል ኣይነበሮምን ኢሉ። ኣብ ኩሎም ከዓ እንታይ ነይሩ? ዓቢ ጸጋ ነይሩ። ነቲ ሕብረት ተሓሊ ነይሩ። ምፍላይ ዝበሃል ኣብ መንጎኦም ኣይነበረን። ስለዚ እግዚኣብሔር ከዓ ዝድሕኑ ነፍሳት ይውስኸሎም። ኣብ ኩሉ ሰብ ከዓ ፍርሒ ነይሩ ኢሉ። ሰብሲ ክሪኦም ከሎ ደፊሩ ክፅምበሮም ዝኽእል እኮ ሓደ ኣይነበረን ኢሉ። ካብቲ ጸጋ ዝተላዕለ ማለት እዩ። ኣብ ነፍሲ ወከፍ ዝነበረ ጸጋ ዓቢ ነይሩ። ምክንያቱም ኣብቲ ሓድነት፣ ኣብቲ ሕብረት ሰሚሮም ስለ ዝነበሩ እዩ። ኣብኡ ኩሎም ነይሮም እዮም። ሃዋርያት ነይሮም፣ መምሃራን ነይሮም፣ ጓሶት ነይሮም፣ ኩሎም ነይሮም። ግን ኩሎም ኣብ ሓደ ህይወት፣ ኣብ ሓደ ሕብረት ነይሮም። ትማሊ ኩላትና ኣብዚ ቦታ እዚ ኣብ ሓደ ዕላማ ነይርና ኣይኮና እንዲና? ኩላትና በቦታና ፋሕ ዝበልና ነይርና። ግን ትማሊ ናይ መርዓ ናይ ኣሕዋትና እንታይ ነይሩ? ንኩላትና እንታይ ገይሩና? ሓደ ገይሩና። ኩሉ በበቲ ዘለዎ ኣስተዋፅኦ ይገብር ነይሩ ናብቲ ናይዞም ሰባት እዚኦም ህይወት ዝምስረተሉ መዓልቲ ዝፀበቐ ክኸውን ኩሉ ዘዝከኣሎ ገይሩ። ብፍታው ካብ ውሽጢ ዝመፅእ። ስለዚ ሓድነት ዝመፅእ ነገር እዩ ማለት እዩ። ሓድነት ክንገብሮ ንኽእል እዩ። ስለዚ እግዚኣብሔር ግደ ኢልዎ። እቲ ስጋ ድኹም እዩ፣ መንፈስ ግን ተዳልዩ ኣሎ። እንታይ ደኣ እዩ ዝኽልክሎ እቲ መንፈስ ኣምላኽ ከይዓይ እንተ ደኣ ኢልና፣ እቲ ብስጋ ዝግለጽ ድኻምና እዩ። ስለዚ ኣብቲ እንፈላለየ እዋን ስራሕ ኣምላኽ ክግለጽ ኣይክእልን እዩ። ክብሪ ኣምላኽ ክግለጽ ኣይክእልን እዩ። ኩላትና ግን ናብ ሓደ ልቢ፣ ናብ ሓደ ሓሳብ፣ ብሓደ ኣፍ ክንመጽእ ከለና ግን እግዚኣብሔር ክብሩ ይገልጽ። ቅልጥፍ ቅልጥፍ እንዳበልኩ ክኸይድ ስለ ዝደለኹ እየ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክነሱስ ሓደ ስጋ ዝኾነ፣ ክርስቶስ ከዓ ከምኡ እዩ ኢሉ። ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክነሱስ ሓደ ስጋ ዝኾነ፣ ክርስቶስ ከዓ ከምኡ እዩ። ንኣይሁድ ወይስ ንጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና። እምበኣርሲ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍ ከዓ በብክፍሉ ኣካላቱ ኢኹም። ኣምላኽ ድማ ኣብ ማሕበር ቅድም ሃዋርያ፣ ካልኣይ ነቢያት፣ ሳልሳይ መምህራን፣ ዳሕራይ ገበርቲ ሓይሊ፣ ዳሕራይ ውህበት፣ ምፍዋስ፣ ምርዳእ ድኹማት፣ ምምራሕ በብዓይነቱ ቋንቋታት ሰርዐ ኢሉ። እዚ ኩሉ ኣብ ሓደ ክነሱ ኢሉ፣ ሓደ ስጋ ኢሉ፣ ሓደ ኣካል እዩ። ወላ እኳ እቲ ኣገልግሎት ይፈላለ እምበር፣ ኩሉ ግን ናይ ሓደ ኣካል ህይወት እዩ። ንሱ ከዓ ኣካል ኢየሱስ እዩ። ቤተ ክርስቲያን ኣካል ኢየሱስ እያ። ማሕበር ኣምላኽ ኣካል ኢየሱስ እያ። ከምቲ ክርስቶስ ንማሕበሩ ዝከናኸናን ዘፍቅራን እዩ። ስለዚ ንሕና ኣካላት ክርስቶስ ኢና፣ ወላ እኳ ዝተፈላለየ ዓይነት ጸጋ እንተሃለወና ማለት እዩ። ስለዚ ኢሉ ንሓድሕዱ እንዳተኣሳሰረ እዩ ዝኸይድ። ብዘሎ ኣካላት ዝተፈላለየ እኳ እንተኾነ፣ በብመላገቢኡ ተላጊቡ ግን ነቲ ኣካል ደው የብሎ። ብዘሎ እቲ ስጋ ተተሓሒዙ ማለት እዩ። ኣብ ቤተ ክርስቲያን ከዓ ኩላትና ከምኡ ኢና። ኣብ ዝተፈላለየ ኣገልግሎት ክንህሉ ንኽእል ኢና፣ ግን ንሓድሕድና ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና ኢሉ። ኣብ ሮሜ 15 ካብ 5 ክሳዕ 6 ኣብ ዘሎ እንታይ ኢሉ? ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና የሱስ ክርስቶስ ምእንቲ ክተኽብሩስ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም ኢሉ። ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ከዓ ንሱ ኣቦ ጎይታና የሱስ ክርስቶስ ምእንቲ ክተኽብሩስ ናይ ትዕግስትን ናይ ምጽንናዕን ኣምላኽ ንሓድሕድኩም ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም ኢሉ። ስለዚ ኣብዚ እቲ ቀንዲ ነጥቢ ዘሎ ሓቢርኩም ብሓደ ኣፍ ክተመስግኑ ኢሉ። ኣብ ንሓድሕድኩም ከምቲ ናይ ክርስቶስ ሓደ ሓሳብ ክትሓስቡ ይሃብኩም ኢሉ። ስለዚ እምበኣር ናብ ሕብረት ክንመጽኣሉ ንኽእል ነጥቢ ሕጂ ዝጠቕሶ እዩ፣ ኣገዳሲ እዩ። ናይ ክርስቶስ ሓሳብ ምህላው እዩ ኣብ ሓድነት ከምጽኣና ዝኽእል። ሓደ ሓሳብ ክትሓስቡ ይሃብኩም። ከመይ ጌርና ናይ ክርስቶስ ሓሳብ ክንሓስብ ንኽእል? ሓሳብ ክርስቶስ ከ ክህልወና ከመይ ገይሩ ይኽእል? ዓቢ ሕቶ እዩ፣ ግን ቀሊል እዩ ዝገርመኩም። ኣብ ሓድነት ከምጽኣና ዝኽእል ነጥቢ እንተልዩ ጳውሎስ ድዩ ጴጥሮስ ዝጠቐስዎ እቲ ናይ ክርስቶስ ሓሳብ ክንሓስብ ክንክእል ከለና ጥራይ እዩ። ኣብ ክርስቶስ የሱስ ዝነበረ ሓሳብ እንተ ደኣ ሃልዩና ቀሊል እዩ። እንታይ ነይሩ ኣብ ክርስቶስ የሱስ ዝነበረ ሓሳብ? ኣብ ፊልጲ ምዕራፍ 2 ካብ 1 ጀሚሩ እንተ ርኢናዮ፣ ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሐሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃሉ ኢሉ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሐሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃሉ ኢሉ። እቲ ሓደ ናይ ክርስቶስ ሓሳብ እንታይ ነይሩ? ንርእሱ ዝሐሾ ኣይጠመተን። እቲ ንርእሱ ዝሐሾ ዝነበረ ነገር ኣይጠመተን። ኣብቲ ካብ 2 ክሳዕ 4 ዘሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኾንኩም፣ ሓደ ብምሕሳብኩም ሓጎሰይ መልኡ። ሓደ እኳ ንርእሰይ ይጥዓመኒ ብምባል ወይስ ንውዳሰ ኸንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ድማ እምበር ነፍሲ ወከፍ ንርእሱ ዝሐሾ ኣይጠምት። ንሱ ብመልክዕ ኣምላኽ ክነሱስ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ኢሉ። ንርእሰይ ይጥዓመኒ ዘይምባሉ ካብ ርእሱ ኣብሊጹ ኸዓ ንኻልኦት ብምጥማት እዩ። እቲ ኣብ ክርስቶስ ዝነበረ ሓሳብ ንርእሰይ ይጥዓመኒ ዝብል ኣይኮነን። እቲ ካልእ ኸዓ ንብጻይካ ካብ ርእስኻ ኣብሊጽካ እንታይ ምግባር እዩ? ምርኣይ እዩ። ስለዚ ንርእሰይ ይጥዓመኒ ዘይምባል፣ ንብጻይካ ኸዓ ካብ ርእስኻ ኣብሊጽካ ክትሪኦ እንተ ደኣ ትጅምር ኮይንካ ኣብቲ ናይ ክርስቶስ የሱስ ሓሳብ ኣለኻ። እቲ ናይ የሱስ ክርስቶስ ሓሳብ መለክዒኡ ንሱ እዩ ነይሩ። ንርእሱ ዘልሕሾ እንታይ ገበረን? ኣይጠመተን ኢሉ። ከም ማዕረ ኣምላኽ ክነሱስ ኢሉ እንታይ ገበረን? ከም ምምንዛዕ ኣይረኣዮን ኢሉ። ጎይታ ማዕረ ኣምላኽ ክነሱ ኢሉ፣ ግናኸ ከም ምምንዛዕ ኣይረኣዮን። እቲ ንርእሱ ዝሕሾ ነገር ኣይኮነን ጠሚቱ። እቲ ኣብ ASB ባይብል ኣብ ዝብል እዛ ከም ምምንዛዕ ትብልሲ did not regard equality with God a thing to be grasped እዩ። እቲ ከም ምምንዛዕ ሓንሳ ሓንሳ እቲ ግራስፕ ዝብል ኣጥቢቅካ ምሓዝ እዩ ማለት እዩ። ኣጥቢቅካ ምሓዝ፣ ኣጥቢቅካ ብኢድካ ክትሕዝ ትኽእል ኢኻ። ኣጥቢቅካ ብእግርኻ እንተ ደኣ ክትጸድፍ ኮንካ ብእግርኻ እውን ክትሕዝ ትኽእል ትኾን ኢኻ። እንተ ገደደ ተገደደ ድማ ስንኻ እውን ንመትሓዚ ክትጥቀመሉ ትኽእል ኢኻ፣ ኣይኮነን ድዩ? ክፍኖ ዘይደሊ ነገር ወይ ክኸደኒ ዘይትብሎ ነገር ማለት እዩ እቲ ግራስፕ ዝብሎ ዘሎ። ክትሕደጎ ዘይብልካ ነገር፣ ክመልቀካ ዘይትደልዮ ነገር እዩ። ስለዚ ኣጥቢቅካ ትሕዞ ነገር ማለት ክትፍንዎ ዘይትደሊ፣ ክሓልፈካ ዘይትደልዮ ነገር እዩ። ሩታ ንናእሚ እንታይ ገይራታ? ብዙሕ ግዜ ደጋጊማ መገዲ ናእሚ እንታይ ኢላታ? ተመለሲ ኢላታ። ኣነ ንኣኺ ዝኸውን ነገር የብለይን። ኣነ ሕጂ ሲ ንኣኻትክን ተስፋ ክኾነክን ዝኽእል ነገር፣ ኦፕራን ናኦሚን ሩትን፣ ወላ ሓንቲ ነገር የለን። ንኣይ ክትስዕባሉ ትኽእላ ምኽንያት የብልክንን። ደቂ ነይሮምኒ መይቶም፣ ሰብኣይ ነይረኒ መይቱ። ኣነ ሕጂ ናይ ዓዲ ምምላስ መደብ ደኣ እምበር ተሪፍኒ ንኣኻትክን ዝቦ ነገር የለን እንዳበለተን፣ እታ ሓንቲ ኦርጳ ክትምለስ ከላ፣ ሩት ግን እንታይ ገይራ? ኣምላኽካ ኣምላኸይ ሒዛ ማለት እዩ። ሒዛ፣ ኣጥቢቓ ሒዛ ንብሎ ዘለና ሕጂ እንታይ እዚ እዩ? ኣይፍንወክን እየ። ኣብ ትኸድዮ ኩሉ ክኸይድ እየ። እንታይ እዩ ኣብ ዓዲ ብሽክሌታ ክቃደሙ እንታይ ንብሎ? ሮታ ምሓዝ ንብሎ። ሮታ ምሓዝ እያ ትበሃል ሓቀይ? ሕዝ ኣርኪብካዮም ኣለኻ፣ በፂሕካዮም ኣለኻ፣ ሮታ ሒዝካ ኣለኻ ብሎ ኣይኮነን? That's it። እቲ ሮታ ሒዛ ሩት ኣይለቀክን እየ። ኣብ ትኸድዮ ኩሉ ክኸይድ እየ። ወላ ዝሞተ ነገር ይሃሉኺ፣ ወላ ተስፋ ኣይሃሉኺ፣ ወላ በዚ ሕጂ ትብልዮም ዘለኺ ቆልዑት ክትወልድዮም ከይትወልድዮም ኣይፈለጥ፣ ኣነ ግን እንታይ ክገብር እየ? ኣይፍለየክን እየ። እዚ ሕጂ ግራስፕ ማለት ዘይምፍናው፣ ዘይምልቃቕ፣ ዘይምሕዳግ። ስለዚ ጎይታ ከምኡ ዓይነት ቦታ እዩ ነይርዎ። ተወረድኩ እዞም መላእኽቲ ዶ ድይብዋ ኣይበለን። ነታ ቦትኡ ሲ እንታይ ኣይገበረን? ከም ምምንዛዕ ኣይረኣየን። ከምዚ ተተመንዛዕኹ ዓይነት ኣይኮነን። ማዕረ ኣምላኽ እዩ ነይሩ። ግን መልክዕ ባርያ ወሲዱ እዩ። ከማና ሰብ መሲሉ እዩ። ናይ ሰብ መልክዕ ወሲዱ። ናይ ሰብ መልክዕ ክበሃል ከሎ ከማን ሲ በቲ ግዜ እቲ ናይቲ ተቐባልነት ዘይብሉ ውቃበን ትርኢትን ኣይነበሮን ኢሉ ኣብ ኢሳያስ። መልክዑ ዘብህግ ኣይነበረን። የሱስ መልክዑ ብሂጎም ዝሰዓብዎ ሰባት የለውን። ዝተዋረደ ሰብ ኮይኑ መጺኡ። ካበይ? ካብቲ ናይ ሰማይ ቦታ ማዕረ ኣምላኽ ይብለና ኣሎ። ማዕረ ኣምላኽ፣ ማዕረ ኮፍ ኢልዎ ዝነበረ ማዕርግ ገዲፉ ኣብ ናይ ሰብ ማዕርግ ኣይኮነን መጺኡ፣ ናይ ትሕቲ ሰብ ማዕርግ እዩ መጺኡ፣ ናይ ባርያ ማዕርግ። እዚ እዩ ሕጂ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ዝብል ዘሎ። ንርእስኻ ዝሕሸካ ዋ እንተሕደጉኒ ዋ እንዳበልካ ኣይኮነን፣ ዋ እንተበለጹኒ እዚ ኣይኮነን። ኣብዚ ናይ ክርስቶስ ሓሳብ ክግለጽ ኣይክእልን እዩ። ቦታኻ ኢኻ ትገድፍ። ካብ ርእስኻ ንመን ተብልጽ? ንሓውካ ተብልጽ። ንርእስኻ ዝሕሸካ ኮንካ እንትጥምት እንታይ ደኣ ትገብር? ነቲ ሓውካ ዝበልጸሉ ነገር ኢኻ ተብል። ንዓ ውጻእ እስኪ፣ ጸጋኻ ይገለጽ እስኪ። ዋ ድቃስ ዘይብልካ ኮንካ እንትሓድር፣ ንዓ እስኪ ውጻእ እስከ፣ እዚ ሓው እዚ፣ እዚ ሓፍቲ እዚኣ እስከ ትውጻእ እስከ፣ እግዚኣብሔር ብኡ ገይሩ ይስራሕ ይዕየ ኢኻ ትብል። ዋ እዚ ዳ በዓል ንሕና ከይገበርናዮ ከመይ ኢሎም በዓል እገለ ይገብርዎ ኢልካ ሕምም ትብለሉ ነገር ኣይኮነን። ከምኡ እዩ። ካብ ርእስኻ ኣብሊጽካ ንሓውካ ምሕላይ ማለት እሱ እዩ። እግዚኣብሔር ሲ ብኣይ ጥራይ ክንብል ኣይኮነን ደልየና። እንታይ ዳ እዩ ዝደሊ? እስከ ብሓወይ ብሓፍተይ ይውጻእ፣ ብሓወይ ብሓፍተይ ይውጻእ፣ ብደቅና ይውጻእ። መብዛሕትኡ ግዜ ዝገርመኩም እግዚኣብሔር ንኣና ስለ ዝጸላእና ኣይኮነን። ክገብሮ እንድሕር ደልዩ ብማንም እዩ ዝገብሮ። ብቕድሚት ብድሕሪት ኣይኮነን ዘገድሶ። ስለዚ ኣብ ክርስቶስ ዝነበረ ሓሳብ እንተ ደኣ ክንሓስብ ክኢልና ኢና እቲ ሕብረት ክንሕልዎ ንኽእል። ሓደ ሓሳብ ክንመጽእ ንኽእል ኩላትና። እንተ ደኣ ኤርሚ ሓደ ሓሳብ ሓሲቡ፣ እንተ ደኣ ማርክ ሓደ ሓሳብ ሓሲቡ፣ ንሱ ኸኣ ክርስቶስ ዝብል እቲ ናይ ክርስቶስ ነገር እንተ ደኣ ዝሓስብ ሓሲቡ ማለት እዩ። እቲ ንርእሱ ዘሕሸካ ዘይምጥማት፣ ንብጻየይ ካባይ ይሓይሽ ኢልካ ንብጻይካ ኣብሊጽካ ምርኣይ እንተ ደኣ ኣብ ክልቲኦም ሃልዩ፣ እዚኦም ክልተ ሰባት ዝበኣሱሉ ነገር የለን። ክልቲኦም ሓቢሮም ክሰርሑ ቀሊል እዩ። ምክንያቱ ኣብኡ እውን ንሱ ይሓይሽ ካባይ ዝብል ዘሎ፣ ንሱ እውን ንሱ ይሓይሽ ካባይ ዝብል ዘሎ፣ ናቶም ዝኾነ ነገር ኣብ መንጎ የለን። ሽዑ እቲ መንፈስ ሓቢሩ ክኸይድ ይኽእል። ምሕሳድ ዝበሃል ኣይመጽእን። ቅንኣት ዝበሃል ኣይመጽእን። ቂም ዝበሃል ኣይመጽእን። ክፉእ ሓሳብ ኣይመጽእን። ስለዚ እቲ ሓሳብ እቲ መንፈስ ፈለው ክገብር ይቐሎ። እንተ ደኣ ምምንጫት ሃልዩ፣ ምትሕሓዝ ሃልዩ፣ ምጥማር ሃልዩ ግን እቲ ሕብረት ክሕሎ ኣይክእልን እዩ። ምክንያቱም ኢልና ኢና እግዚኣብሔር ዝዓዪ ኣብ ምንታይ ኢልና ኢና? ኣብ ሕብረት እዩ። ኣብቲ ዝተፈላለየ ዕዮ እግዚኣብሔር ክግለጽ ኣይክእልን እዩ። ብኸምኡ እዩ እቲ ንሕና ንሃርፎ ኩሉ ግዜ ሃረር እንብሎ፣ ሪቫይቫል ዶ እንብሎ፣ ምንቕቓሕ ዶ እንብሎ፣ ዝድንጉ ሰኣን ምሕባርና ጥራይ እዩ። እግዚኣብሔር ግን ኢልና ኢና ተስፍኡ ዘደንጉ ኣምላኽ ኣይኮነን። እግዚኣብሔር ኢና ኢና ስጋን መንፈስ ድልው እዩ። እግዚኣብሔር ኩሉ ግዜ እሙን እዩ። እግዚኣብሔር ኩሉ ግዜ እሙን እዩ። እቲ ፀዋዕኩምስ እንታይ ኢሉ? እሙን እዩ ኢሉ። ንእስራኤላውያን ኣብ በረኻ ኣውፂእዎም ዝብላዕ ኣይከኣሎ ከሊዎም ድዩ? ኣይከልኦምን። እሙን እዩ። ተኣሚኖም ወፂኦም። ኣብርሃም ተኣሚኑ ወፂኡ ንእግዚኣብሔር ጥራይ ተሪፉ። ኣብ ትሕቲኡ ከማን ዝፈረዩ ልዕሊ 300 ሰባት ነይሮም። ግዙኣት ነይሮምዎ። ኩሉ ሃብቲ ነይርዎ። ንእግዚኣብሔር ኣሚኑ እዩ ግን ጥራይ ድወፂኡ። ኩሎም ንእግዚኣብሔር ኣሚኖም ዝወፁ እግዚኣብሔር ኣኽቢርዎም እዩ። እቲ ሎሚ ነምልኾ ዘለና ኣምላኽ ናይ ኣብርሃም ኣምላኽ እዩ። እቲ ሎሚ ነምልኾ ዘለና ንጓዓዞ ዘለና ኣብርሃም እቲ ንእስራኤላውያን ብምድረ በዳ ዝመርሐ ኣምላኽ እዩ። ስለዚ ዝተፈለየ ነገር የለን። ግን ኣብ ምንታይ እቲ ዕዮ፣ ኣብ ምንታይ እቲ ኬሚስትሪ፣ ኣብ ምንታይ እቲ ካልኩሌሽን ጠፊኡ ተልና ግን ኣባና እዩ። ስለዚ እቲ ናትና ኣተሓሳስባ ክቕየር የድልዮ። ከምቲ ኣብ ክርስቶስ ዝነበረ ሓሳብ ክትሓስቡ ኣምላኽ ይሃብኩም ኢሉ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እንታይ ይግበር? ይሃሉ። ግዜ ክወስድ ኣይደልን እየ። ኣብ ክርስቶስ ዝነበረ ሓሳብ ግን እንታይ ኢሉ? ኣባና ይሃሉ። ሎሚ እዚ ነገር እዚ ሰኒቕና ክንከይድ የድልየና እዩ። ሎሚ ሓሳብ ክርስቶስ እንዳሓሰብና እንመላለስ ሰባት ንኹን። ንሱ ከዓ እንታይ ኢልና ኢና? ንሓውካ ኣብሊፅካ ምርኣይ ንርእስኻ ዝሕሸካ ነገር ዘይምጥማት እዩ። እዚ ነገር እዚ እንተ ደኣ ሃልዩ ብርግፅ ሓሳብ ክርስቶስ ኣብ ማእኸልና ክኸውን እዩ። ኩላትና በዚ ሓሳብ እዚ እንተ ደኣ ተጓዒዝና ክንርኢ ኢና፣ ክንርኢ ኢና። ኣዳራሻትና ክፀብብ ይኽእል እዩ። ሰባት ንዑ ከይበልናዮም ክመፁ እዮም። ብዙሕ ግዜ ንፅዕረሉ ሃረርታ ኣለና፣ ግን እግዚኣብሔር ክገብሮ ንኡ ቀሊል እዩ። ጴጥሮስ ሓደ ሰብ እዩ ጠጠው ኢሉ ምስ ሰበኸ 3000 ብሓንሳእ መፂኦም። ስለዚ እዚ ካብቲ ናይ ስጋና ኣተሓሳስባ ውፅእ ክንብል ከለና እግዚኣብሔር ከዓ ይጠቕሞ። ሓደ እዋን ሲ ሓደ ሓው ነይሩ፣ ኣገልጋሊ እዩ። ኦቲ ይበሃል፣ ኢቫንጀሊስት። ከገልግሎም በዚ ኤልያት ዝበሃል ዓዲ ኣሎ ኣብ እስራኤል፣ ኣፍሪካውያን እዮም። ስለዚ ኣብ ኣርባዕተ ኣብ ሓሙሽተ ተማቐሉ ቸርች እዮም። ሕጂ ግን ጸጋ ስለ ዝነበረ እዚ ሓው እዚ ከገልግሎም ኩሉ ሳዕ እዩ ዝኸይድ። ኣብታ ወርሒ ሓንሳእ እንዳኸደ፣ ይእክቦም። ክእክቦም ከሎ ኣርባዕተ ቸርች ከይዱ ክምህር ስለ ዘይክእል ንኩሎም ኣብ ሓደ እዩ ዝእክቦም። ዳሕራይ ኣኪቡ የገልግሎም ይውዕል እሞ ምሸት ስብከቱ ኣገልግሎቱ ወዲኡ ክኸይድ ክብል ምባሉ ክበኣሱ ይሪኦም። ኣገልግል ውዒሎም እኳ እዩ ክባረኹ ውዒሎም ሲ ብምንታይ በኣሱ መስለኩም? መባእ ምስ ተኣከበ በቲ መባእ ክመቓቐሉ ከለዉ ካብ ናትኩም ኣኼባ ኣባላት ናትና ኣኼባ ኣባላት ዝበዝሑ ነይሮም ኣብቲ ጉባኤ ሲ ልዕሊኹም ዝተመላለሱ ሲ ናትና እዮም ሎም መዓልቲ ኣብዚ ኣኼባ ነይሮም። እ? ስለዚ ማዕረ ክንምቀል ኣይግባአናን እዩ። ንስኹም ደኣ ሒደት እንዲኹም መጺኹም ኢሎም ብኡ በኣሱ። እቲ መንፈሳዊ በረኸት ተዘሪኡ በቲ ስጋዊ በረኸት ይፈላለዩ። ኢለ እንታይ እሞ ገደሰካ መባእ ትእክብ? ዘይትምህሮም መሲእካ ዘይትመጽእ። ኣሕዋተይ፣ ቀሊል እግዚኣብሔር ክባርኸካ ክደሊ ከሎ ግን ኣብ ምንታይ ዝመጽእ ጸገም? ኣብቲ በረኸት ኣተሓሕዛ እዩ። ንሕና እቲ በረኸት ኣተሓሕዛና እንተ ደኣ ዘይክኢልናሉ እግዚኣብሔር ክባርኸና ኣይክእልን እዩ። ጲጦፋር ርኢና ኢና፣ በረኸት ምቕባል ዝኽእል ሰብ ነይሩ። ነገራት ኣብ ኢድ ዮሴፍ ክሰልጥ ምስ ረኣየ እንታይ ገይሩ? እ? ኩሉ ነገር ኣብ ኢድ ዮሴፍ ኣሕሊፉ ሂብዎ። ኣምላኽ ብኡ ክዓይ፣ ኣምላኽ ብኡ ክባርኾ ከም ዘሎ ምስ ረኣየ፣ እንታይ ትወኒ ደኣ እሞ ከምዚ ዓይነት በረኸት ኣብ ቤተይ እንተ ደኣ ኣልዩ ኢሉ ዮሴፍ ክሳዕ ዝምስክረሉ ብዛዕባ እታ ዝበልዓ እንጀራ ካልእ ብዛዕባ ሓንቲ እኳ ዝግድሶ ኣይነበረን እዩ። ብዛዕባ እታ ዝኩሉ ሳዕ ጥራይ ዝግደስ። ምክንያቱም እንታይ ተረዲእዎ? ነገራት ኣብ ኢድ ዮሴፍ ከመይ ኢሉ ከም ዝጽብቕ። ኣሕዋተይ፣ ኣብ ኢድ ሓውና ዘሎ ጽቡቕ ነገር ናትና እዩ። እግዚኣብሔር ከጸብቕ ክንርኢ ከለና ኣብ ሓውና ክንሕጎስ እዩ ዝግባኣና። ነገራት ግድፍ ክነብለሉ ኣለና። እግዚኣብሔር ብኣኻ ይሰርሕ ኣሎ ሓወየ፣ ድሕሬኻ ኣለኹ፣ ድሕሬኺ ኣለኹ ሓፍተይ። እ? ነገራት እኮ ኣብ ኢድኪ ኣጸቢቑ እዩ ዝጽብቕ ዘሎ ኢልና ክንስዕቦ እዩ ዝግባኣና። ሽዑ ነቲ ሕብረት እንታይ ንገብሮ ማለት እዩ? ንሕልዎ ማለት እዩ። እዚኣ ተሲኣ ኣላ ክትጎብጠና እያ እንድሕር ኢልና ሓሲብና ግን፣ እ? ጸገም እዩ። እቲ በረኸት ደኣ እሞ ከመይ ኢሉ ክግለጽ እዩ? ስለዚ ንበረኸት ከመይ ጌርና ክንዕቅቦ ይግባአና? እግዚኣብሔር ኣሕዋት ክበና ከሎ፣ ኣሓት ክበና ከሎ፣ ከተንስኣልና ከሎ ከመይ ጌርና ክንስዕቦም ይግባአና? ኣብ ንሓድሕድና ትበልጽ ይበልጽ ዝብል ነገር ክነዕቢ ይግባአና እዩ። ሓወይ ይበልጽ፣ ሓፍተይ ትበልጽ። እቲ ናትና ነገር ኣይንጠምት። ንርእሱ ዝሕሾ ዘይጥምት እዩ። ኣብቲ ንርእስኻ ዝሕሸካ እንድሕር ትጥምት ኮንካ ኩሉ ግዜ ጸገም ኣሎ። ንርእሰይ ይጥዓመኒ ኢኻ ክትብል፣ ንርእሰይ ይጥዓመኒ ክትብል ድማ ግዜ ክሓልፍ እዩ። ስለዚ ኣሕዋተይ ክንጽሊ ኢና። እስከ እዚ ናይ ክርስቶስ ሓሳብ ሒዝናዮ ንውፃእ። ሎሚ እስኪ ጎይታ ኣኽእለኒ፣ ከምቲ ኣባኻ ዝነበረ ሓሳብ ክሓስብ፣ እቲ ንርእስኻ ዝሕሸካ ምጥማት ገዲፍካ ንብጻይካ ምጥማት ዝበሃል ነገር ክለማመዶ፣ ብኡ ድማ ክነብር፣ ከምኡ እንዳኾንኩ ተረፍ ዘመነይ ክመላለስ ኣብ ዝብል ነገር እስከ ቁርብ ቁርብ ነቲ ቃል ኣብ ውሽጥና ነሕብሮ። እቶም ካህናት ተቐዲሶም ነበሩ ኢሉ። ነነየናይ ክፍሎም ምዃኖም ከይጥምቱ። ናየናይ ክፍሊ ምዃንካ ምጥማት ኣይኮነን ዘገድስ። ሎሚ ግን ብሓደ ኣፍ ኮይንና ንኣቦ ክነመስግኖ፣ ከም ሓደ ኮይንና፣ ሓደ ልቢ፣ ሓደ ሓሳብ፣ ሓደ መንፈስ ኮይንና ክንወፅእ፣ ብሓድነት ፍጹማት ክንከውን፣ ኣብ ሓድነት ሱር ክንሰድድ፣ ፍጹም ክንሓብር፣ ፍጹም ብልቢ ክንጋጠም፣ ከምቲ ኣብ የሁ ዝነበረ ቅንዓት፣ የሁ ርኢና ኢና ቅንዓት ከመይ ከም ዝነበሮ። ልበይ ምሳኻ ደሎ ኢልዎ። ከምቲ ልበይ ምሳኻ ዘሎ ልብኻ ከም ምሳይ ደሎ ኢልዎ። ሎሚ ኣሕዋተይ ልቢ ንልቢ ክንጋጠም፣ ብሓደ መንፈስ ሓቢርና ክንተኣሳሰር፣ ከምኡ ጌርና ኸዓ ነቲ ሕብረት ብማእሰር ሰላም ክንሕልዎ ክንጋደል ይግባአና እዩ። እግዚኣብሔር ቀረባ እዩ። እግዚኣብሔር ናይ ቀረባ ኣምላኽ እዩ። በቲ ንጽውዖ ዘበለስ ዝቐርበና ኣምላኽ ኣየናይ ኣምላኽ ኢሉ? ናይ ርሑቕ ኣምላኽ ኣይኮነን። እግዚኣብሔር ንልብና ቀረባ እዩ፣ ንኣና ቀረባ እዩ። እስከ ሎሚ ገዲፍናዮ ክንወፅእ ዝግባአና ነገር ኣሎ። ርእስና ኸሒድና ንውፃእ። ኣብ ኣሕዋትና ዘሎ ብሉፅ ነገር ብምርኣይ ክንሕጎስ፣ ኣብ ኣሕዋትና ዘሎ ጸጋ ብምርኣይ ደስ ክብለና፣ ባህ ክብለና፣ ኣብ ኣሕዋትና ዘሎ ነገር ፍሉይ ነገር እንዳረኣና ብኡ እግዚኣብሔር ኣዝዩ ክባርኾም ክንጽሊ ክንክእል፣ ክንብርከኽ ክንክእል፣ እግዚኣብሔር ሎሚ እዚ ልቢ እዚ ክህበና፣ ካብ ርእስና ክንወፅእ፣ ንርእሰይ ይጥዓመኒ ዝብል ነገር ኩሉ ክንድርቢ፣ ኣብቲ ንእግዚኣብሔር ዝሐሾ ነገር ኣብኡ ክነስተብህል፣ ሓደ ሓሳብ ክንሓስብ፣ እቲ ኣብ ክርስቶስ ዝነበረ ሓሳብ ክንሓስቦ፣ ኣብ ምድቃስና ክንሓስቦ፣ ኣብ መገድና ክንሓስቦ፣ ኣብ ምእታውና ኣብ ምውፃእና ክንሓስቦ፣ እቲ ናይ ኢየሱስ ክርስቶስ ዝነበረ ሓሳብ ማዕረ ኣምላኽ ምዃን ዘይምምንዛዕ ምርኣይ። ይፈውስ ይዳሰኝ እጅህ፣ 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 ይፈውስ። ካብ ዘለናዮ ሓፍ ኢልና እስከ ንእሽተይ ክንጽሊ ኢና። በዚ ዝተምሃርናዮ ክንጽሊ ኢና እሞ። ሃሌሉያ። ኣምላኽ እስከ ኣብ ውሽጥና ትሕትና ኮይኑ ክግለጽ እስከ ክንጽሊ ኢና። ትሕት ከብለና፣ ትሕት ከብለና ክንጽሊ ኢና እግዚኣብሔር። ሃሌሉያ እግዚኣብሔር። ኦ ጎይታ። ሃሌሉያ። እግዚኣብሔር ነኽብረካ ኣለና። ክትሓልፈና እግዚኣብሔር፣ ክትሓልፈና እሞ ትሕት ክተብለና እግዚኣብሔር። ሚስጢር ሓይልኻ ኣብ ማእኸልና፣ ኣብ ሓድነትና ከም ዘሎ ክትምህረና፣ ክትዛረበና እግዚኣብሔር። ሎሚ ንልቢ ባርያኻ፣ ንልቢ ባሮትካ ትዛረበና ስለ ዝፈተኻ ነኽብረካ ኣለና። ጎይታ ዓቢ ስለ ዝኾንካ ተመስገን። ስለ ቃልካን መንፈስካን ተመስገን። ስለ ባሮትካ፣ ስለ ኣገልገልትኻ ተመስገን። ስለ ሓውና ፓስተር መልኣከ ተመስገን። ስለቶም ኩሎም ዘገልገሉና ኣሕዋት ኣሓት ተመስገን። ጽቡቕ ሚስጢሩ ንስኻ ኢኻ እሞ እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ ምንጪ ኩሉ ጽቡቕ ንስኻ ኢኻ። ስለዚ ክብሪ ዝግባኣካ በይንኻ ኢኻ። በቲ ፍቅሪ ወድኻ ብየሱስ ክርስቶስ ስም ክብሪ ንበካ። ኣሜን። ቦታ ክበሃሞ እሞ እሺ፣ እግዚኣብሔር ይመስገን። ጎይታ ይባርኩም። እግዚኣብሔር ይመስገን።